ሓለዋ እግዚኣብሄር ዝርከብ ዕረፍቲ። ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። ስም እግዚኣብሄር ጽኑዕ ግምቢ እዩ፣ ጻድቕ ናብኡ ጐዩ ይዕቆብ። ጐይታዬ፣ ንስኻ መዕቆበይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድኳንካ ኣይቀርብን እዩ። እግዚኣብሄር ካብ እኩይ ግብሪ ዘበለ ከናግፈኒ፣ ናብታ ሰማያዊት መንግስቱ ከእትወንን ከድሕነንን እዩ። ንዕኡ ካብ ዘለኣለም ንዘለኣለም ክብሪ ይኹኖ። ኣሜን። ኣብ ዙርያ የሩሳሌም ኣኽራን ኣሎ፣ እግዚኣብሄር ከኣ ካብ ሕጂ ክሳዕ ዘለኣለም ኣብ ዙርያ ህዝቡ እዩ። እግዚኣብሄር ካብ እከይ ዘበለ ክሕልወካ፣ ነፍስኻ ክሕልዋ እዩ። እግዚኣብሄር ካብ ሕጂ ንዘለኣለም ምእታውካን ምውጻእካን ክሕሉ እዩ። ሽዑ ሙሴ ነቶም ህዝቢ፣ "ኣይትፍርሑ፣ ደው በሉ፣ እቲ ምድሓን እግዚኣብሄር ሎሚ ዝገበረልኩምን ረኣዩ። እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሄር ክዋግኣልኩም እዩ እሞ ህድእ በሉ" በሎም። ኦ ኣምላኽ፣ መሓረኒ፣ ነፍሰይ ኣባኻ ተምዕቆብ ኣላ እሞ መሓረኒ። እቲ መዓት ክሳዕ ዝሓልፍ ኣብ ጽላል ኣክናፍካ ተጸጊዐ እኔኹ። ኦ እግዚኣብሄር፣ ንስኻ በይንኻ ኢኻ ምድሓን እትሕድረኒ፣ ብሰላም እግምሰስን እድቅስን ኣለኹ። ናይ ጻድቕ መከራ ብዙሕ እዩ፣ እግዚኣብሄር ግና ካብ ኩሉ የናግፎ። እግዚኣብሄር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ እተማዕቐቡ ድማ ይፈልጦም እዩ። ጻድቃን የእውዩ፣ እግዚኣብሄር ድማ ይሰምዖም፣ ካብ ኩሉ መከራኦም እውን የናግፎም። እግዚኣብሄር ነቲ ስቡር ልቢ ዘለዎ ቀረብኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም። ንስኻ መዕቆበይን ዋልታይን ኢኻ፣ ብቓልካ ተስፋ እገብር ኣለኹ። ካብቲ ክፉእ ክትሕልዎም እምበር፣ ካብ ዓለም ከተውጽኦም ኣይኮንኩን ዝልምን ዘለኹ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። እግዚኣብሄር ብመዓልቲ ጸበባ ይስማዕካ፣ ስም ያዕቆብ ልዕል የብልካ። ክሳዕ እርግናኹም ኣነ እየ፣ ክሳዕ ትሽይቡ ድማ ክጸረኩም እዩ። ኣነ ገበርኩ፣ ኣነ እውን ክድግፍ እየ፣ ክጸውርን ከድሕንን እየ። ኣነ ግና ንሓይልኻ እዝምር፣ ንስኻ እምባ፣ ብመዓልቲ ጸበባ እውን መዕቆቢ ኮይንካ ኢኻ እሞ፣ ንሳህልኻ ኣንጊሄ እልል እብል ኣለኹ። ኣብ ጥቓኻ 1000፣ ኣብ የማንካ 1000 ክወድቁ እዮም፣ ኣባኻ ግና ኣይክበጽሕን እዩ። ኣምላኽ ኣብ ቅድስቲ ማሕደሩ ኮይኑ፣ ኣቦ ዘኽተማትን ጠበቓ መበለታትን እዩ። ኣባኻ ዝዕቀቡ ኩሎም ግና ይትሕጎሱ። ንስኻ ኣጽሊልካዮም ኢኻ እሞ፣ ንዘለኣለም እልል ይብሉ። ንስምካ ዘፍቅርዎ ድማ ብኣኻ ይፍስሁ። ኦ እግዚኣብሄር፣ ንስኻ ግና ኣብ ዙርያይ ዋልታ ኢኻ። ክብረይን ንርእሰይ ልዕል እተብላ ንስኻ ኢኻ። ብማያት ምስ ትሓልፍ፣ ምሳኻ ክኸውን እየ። ብወሓይዝ ምስ ትሳገር ከኣ ኣይከጥልዕለካን እዩ። ብሓዊ ምስ ትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክኹምኸካን እዩ። ኣሜን።